سلام كما يتعلو زخبركم تخطيتلتي فانو ار تي في نسا استدلوا زيناو مسنادو حزنا لكم قدمنا لنا نمكتالكم بخبر زعدم ارمياس قبرلو عليه بقدامነት ارئستاتو اب زوادو اب زعمت زي استهنصا شوعه راياتات اغلبوت يبالو بمول استزرقح ገንዘብ مملاس ترى عماويل ممحدارن كعبي متحسسب قريبو نبرتن وزبا سلعه استماله محبر اغلوت نخرخو ساعتات يكايدالو قدما ሚኒስተር እስራኤል ነحلوم ዮርዳኖስ ናብ ግዛት ሀገሩን ምጽንባር ውጥን ከም ዘሎ አፍሊጡ ኣብ ሐውስ ደሴት ኮሪያ ውድድር ሙና ዘመናዊ ጦር አሪቦ ከም ዘሎ ተገሊጹ ፕሬዝዳንት ትራምፕ አማኻሪ ሀገራዊ ጸጥታ አሜሪካ ጆን ቦልተን ስሩሕ ከቋርጽ አዚዙ ኣብ ዝርዝራቱ ኣብ ዞባ ደቡብ ኣብ ዓመት ኣብ ሓሙሽተ ንኡሳን ዞባታት ብኣስታት 4.3 ሚሊዮን ናፋስ ተሃንጻ 7 ራያታት ኣገልግሎት ይህባ ኣለዋ ወኪል ረና ፊልሞን ትካቦ ንዘዳለው ዜናው ጸብጻብ ሊድያ ተክለማርያም ከተቅርበያ ኣብ ዞባ ደቡብ ኣብ ዓመት ኣብ ሓሙሽተ ንኡስ ዞባታት ብኣስታት 4.3 ሚሊዮን ናፋስ ተሃንጻ 7 ራያታት ዝኣክል ማይ ክኽዝና ብምኽኣለን ንጥሪትን ልምዓት መስኖን ኣገልግሎት ኣመሃብ ከም ዝርከባ ሓላፊ ጨንፈር ምዕቃብ ማይን ሓመድን ልምዓት መስኖን ዞባ ኣቶ ተክለ ሃይማኖት ዘርኣይ ንኤሪና ሓቢሮም አቶ ተክለ ሃይማኖት ኣብ ሓበሬቱ ኣወርሓት ነሓሰ ኣብ ዞባ ደቡብ ጽቡቕ ዝርግሕ ዘለዎ ዝናብ በምህራሙ ኣብቲ ዞባ ዝርከባ ከዘንቲ ማያት ብሓፈሻ እተና መንደፈራ ዓረዛ ደቀም ሓረ ሰገነይቲ እምነ ሓይሊ ዝተሃንጻ 7 ሓደስቲ ራያታት ድማ ብፍላይ እኹል ማይ ከዋህልላ ከም ዝበቕዓ ኣብሪሆም እተን 7 ራያታት ብጠቕላላ 777,000 ሜትር ኪዩብ ማይ ናይ ምኽዛን ዓቕሚ ከም ዘለዎን ዝሓበረ አቶ ተክለ ሃይማኖት ኣብ ከባቢአን ዝርከብ 66 ሄክታር መሬት ናይ ምልማዕን ንልዕሊ 5,000 ህዝቢ ኣገልግሎት ናይ ምሃብን ዓቕሚ ከም ዘለዎን ኣፍሊጦም ንጥፈታን ኣቃሚን ሓመድን ምህርቲ ይዓብዩ ወላ ከም ጸብጻብ ከልከሉ ልምዓት በሉን ከምኡ ምህርቲ ከም ዝወሰኸ እዩ ዘርኤና ትናይ ዲጋታትካ ማይ ስለተዓቀበ ማይካን መስናዊ ሕርሻ ስለዘገልግል ብመጠን መስናዊ ሕርሻ ሰፊሕ ኣሎ ዘይካዚ ምስራሕ ዘን ራያታት ብክራማት ዝብሕጎግ መሬት ክድሕን ኣብ ርእሲ ምኻሉ ትሕተ ባይታ ኣው ማይውን ብመንጽር ከም ዝሃብተመ ኣረዲዮም አቶ ተክለ ሃይማኖት ዘርኣይ ንዚኣ ተሓሒዙ ኣብቲ ዞባ ኣብ ዝሓለፈ ኣዋርሕ ኣብ ኣስታት 4,000 ሄክታር ናይ ሕርሻ መሬት ማይ ከዖታትን መጋሃጫታትን ኣድማዕትን ናይ ከትርታትን ዘላታትን ምህናፅ ስራሓት ከም እተዓሙ ሓቢሮም ሚኒስትሪ ሕርሻ ንኡስ ውህድ ስድራቤታዊ መደብ ሕርሻ ዝብል መደብ ኣውፅዩ ኣብተን ቲጋታት ተሰርሓ ኣብ ትሕቲአን እቶም ኣብኡ ናይ ሕርሻ ዘለዎም ሓረስቶት ነዚ ተረባሕቲ ክኾኑ መደብ ሒዙ ተበጊስሎ ምዕቃብ ማይን ሓመድን ኩሉ ኣካል ሕብረተሰብ ክደፍኣሉ ዘዘኻኸረ አቶ ተክለ ሃይማኖት ኣብ መወዳእታ ዝተሃንጹ ከዘንቲ ማይ ካብ ድበትን ፍግረ መሬትን ንምክልኻል ማይ ከዖታት ናይ ምፍዋስ መደባት ብውህደት ክትግበሩ ኣዘኻኺሮም ኣብ ዞባ ደቡብ 144 ዲጋታትን 159 ራያታትን ተሃኒፀን ኣገልግሎት ኣመሃብ ከም ዝርከባ ሰነዳት ጨንፈር ምዕቃብ ሓመድን ማይን ልምዓት መስኖን ዞባ ደቡብ የመልክት ኣብ ዞባ ኮሌጅ ቁጠባ መናበሮ ዜጋታት ንምምሕያሽ መደብ ሁለላ ንኡስ ልቓሕን ዝግበር ጻዕሪ ንኽዕወት በብግዚኡ ዝተዘርግሐ ልቓሕ ኣብ ምምላሱ ተራ ዓማዊልን ምምሕዳር ከባቢን ከዓቢ ከም ዝግባእ ኣብቲ ንኡስ ዞባ ዝነጥፋ ኣካላት ሚኒስትርታት ኣማሓደርቲ ኣከባብን ዓበይቲ ዓድን ኣብ ዝተሳተፈ ርክብ መተሓሳሰቢ ቀሪቡ ሓላፊ መደብ ሁለላ ንኡስ ልቓሕን ዞባ ተሰነይ አቶ ታደሰ መብራህቱ ንጥፈታት መደብ ሁለላ ንኡስ ልቓሕን ጨንፈር ኮሌጅ ኣገልግሎት ካብ ዝጀመረሉ 1998 ክሳብ 2019 ኣብ ዘሎ ግዜ ን29,000 ተጠቀምቲ 328 ሚሊዮን ናቕፋ ከም ዘርግሕን ኣብ ቁጠባ መናበሮ ዓማዊል ልዑል ኣስተዋጽኦ ከም ዝገብረን ጠቒሱ ዛጊት 19 ሚሊዮን ናቕፋ ዘይተመልሰ ዕዳ ተለቃሕቲ ስለ ዘሎ ንምምላሱ ዓማዊል ዝግዴቶም ከተግብሩ ምምሕዳራት ድማ ምትሕባርን ከዛይዳ ጸዊዑ ንጥፈታት መደብ ሁለላ ንኡስ ልቓሕን ትሑት ደረጃ መናብሮ ዘሎም ዜጋታት ኣብ ቀርቦም ብትሑት መጠን ወለድ ናይ ልቓሕ ዕድል ረኺቦም ቁጠባ መናብሮም ዘመሓሽሉ ባይታን ምፍጣር ዓማዊል ሰለቅሖ ናይ ምምላስ ልምዲ ከጥርዩን ብምልባው ድማ አቶ ታደሰ ቁጥሪ ዓማዊል ካብ ግዜ ናብ ግዜ ናብሰኸ ይኸይድ ብምህላው ዝወሃብ ኣገልግሎት ንምዕባይ ይስራሓሉ ከም ዘሎ ሓቢሩ ኣማሓዳሪኑ ዞባ ኮሌጅ አቶ ደሴ ዘርአ ሚካኤል ብወገኑ ዓማዊል ሰለቅሖ ገንዘብ ኣብ ግቡእ መዓልታዊ ከውዕልዎን ልቑሖም ኣብ እዋኑ ምስ ዘይመልሱ ንኻልኦት ተረባሕትን ንጥፈታት ናይ ትካልን ዝሃሲ ምዃኑ ክግንዘቡን ብምትሕሳብ ምምሕዳር ኣብቲ ጉዳይ ኣድላይ ምትሕባር ከም ዝገብር ኣረጋጊጹ መደብ ሁለላ ንኡስ ልቓሕን ዞባ ተሰነይ ንንኡሳን ዞባታት ተሰነይ ኮሌጅ ሃይኮታን ፎርቶሳዋን የገልግል
نبرت نوزوبا سلعة استمالة محبرة وأقلوت نخرخبو تعرتاتي كيد كم زلوت حبيرو أما محدار نوزوبا سلعة أتو ويلا محمد علي نيرين أبزها وحبريتا كابتن أبتن نوزوبا زركبات الشعات من محدارات كابي مولو أقلوت ركب من محدار كابي ركبت راي مهانات غيسو اتن كالوت من محدارات كابي بسنك زيت تطوح ترقيا سرفان محبرة أقلوتاس لزلو مولو أقلوت نخرخبا تطوح ترقيا نخسر راح يتسعر كم زلو قليتو أب مداي تمرتي أبتن نوزوبا سلسة كلمة تمرتي شعات مباتا سلسة ما أكلاي حانتي كلاي درجة كمون 40 كلتن نقطات تمرتين عبيتن 10 نقطة مدب تمرتي مدب عاريتن تقلال 66 تكالات تمرتي كم زلون اب تمرتين عبيت 40 شموته ميتاو دقيق انستيو مخانن بمبره ولدي دقومنا بتمرتي كلخون ككتاتلون تلابيوم قال من محدارات كابي طروي ستماي زرخبا مخانن بمحبار دما اب كلن من محدارات كابي اقلوت طروي ستماي كمالا مصنعتي كاير مهلا ورديو أبتنو زباح أنتي ما أكلت عنان كلت مدبرات عنان أب نطف أقلوت كم زرك كواز تقاسا أطويلة تنقص تليفون إلكتريستين نموداد مثل ملكتهم أكلات أب من رداء كم زرك كوانت تيرو نو زبا سلعة كاب أغردات نشان سمين كلت 207 كيلومتر حقات تركب حانتي كاب 10 شدشان وصال زواتات زبا قشوار كيان منقسي صدرا سوات لمتوار كل زكا ألو تعري قبرالو أب وشتو نتعان زنبر حزب دما اتعمام طور منقسي تراي كم زي كونه بمأمان بغنزب يخون بخالي ملكا أب محقازو نتفالو من سياسة راتنياتات أنفر منيسترت عنا زوبا سميناوي كيح بحري نزو سدو تبقسو عملكيتو غازيت انيا محارب لي زدالو تبصابالو عزي برهنة كتقربايا سرحتنياتات من اسيات جنفر منيسترت عنا زوبا سميناو كيح بحري ودابوهم بمحيال ورحاوي كابدو موزوم تقرات بمقبار سدرابي سوات يحقزو علو نساتهم ورحاو كابدو موزوم 300 بمقرات نخلت سدرا سوات نمتوار بزو سرو تبقسو لوم عامت نيزو وهللو جنزب بتشعت مسكرم ابزا ركبلو بزخي تدرتو اب كل مداي كدقاقفوهم مخانم قليتهم حلافي جنفر منيسترت عنا زوبا سميناو كيح بحري آتو تسفات ينبوغنو اتم من اسيات سغم حزبن منقستن سغم مخانو ترديهم زوسرو حلنا زقسن سناي تبقسو مرايا قدس بحال حزب إرتران كبرتات سورون مخانو تغيسو محقاز سدراسوات منقست خيتا قرفة كل زيقا كسعبو تلابيو اب جنفر منيستر عيون محبراو دحنت زوبا حلافي اهادو محبراو دحنت آتو اسماعيل عثمان دما من اسيات سرحتنياتات جنفر منيستر عنا زوبا سميناو كيح بحري زقبر ودقف نمورال تنسدرا سوات كبزبلن نحلنا زقسنن بمخانو كقصلن كتبابع عن زقبو مدب كم زخانه بمحبر منيستر عيو اب قونم كوينو كم زسرح عرقاقيتو اتن سدراسوات بقدان نمحب حابنن مقلاينن بمنقستن ولقات كالاتن ستوسدن زوسر زلون سناي تكبار مرآيا كبرن حاليتون جاقانو دك مخانون مبتعوهم زي معبارهم كرعات كمز سمعنن بمحبار نتم من اسيات عمسكينن ابزوبا سيميناو كيح بحري اب 10 تخلتة تكالات بالسرح من اسيات زحقازا 7 حموشن سدراسوات علوا كبرات عزبتنا أخبار وزينات الحزاب دحر زاحت على مساجرات كم لسكم ممكن تقتلوه دقيمة بخبر عدم قدما منيستر إسرائيل بينامين نتنياهو أبز مصبايتو مرجع إسرائيل اتنسو زمرحو سلف ليكيد مزعوت نحلوم يوردانوس كنزفلت سفيح كفال معرب وقماقم ناب قزات هاجرو كتصمرو وطن كم زلوه بعسرة مسكرة مفليتو قدما منيستر نتنياهو أبتي بمعكن زينا هاجرو بقطع تمحلال في مجلسيو زمت 17 مسكرم ككايتوت إنو أبزلو بايتو مرجع مزعوت نايف لما زوسدو سكمتي نتي مبرغاو دوبات إسرائيل كبل زقلتو حلوم يوردانوسن مبرغاو شنخ موت بحرين مس هاجرو كتصمرو مخانيو أنا تيرو زلو نمجلسي قدما منيستر بينامين نتنياهو زخوننا بريزيدنت رئيس محدار فلسطين محمود عباس اتوتن مزتكبر اب منغو خلتي وغن تختيمو صنحه كل سمعات يكون بسالو كوسر صنحه قديتات فروس كم زخونا تنقيقلو اسرائيل نمعراو غماغم اب شحنت شعتمتين شعتن غوبيط امحازا زفلت كوينو كاب اب شحنت شعتمتين مس اسرائيل افناو سمع سلام زختمه رئيس محدار فلسطين دما معربو غماغم اكال نايتا كمسرتا زليل ولايت هاجر مخانيو كغلص صنحو እዚ ከምዚሉን ከሎ ማሕበር ሃገራት ዓረብ ቀዳማይ ሚኒስተር ነተንያሁ አውጪዎ ዘሎ ውጥን ኣብ መንጎ እስራኤልን ፍልስጤምን ክብጻሕ ንዝድለ ሰምዕ ሰላም ዝቆጽ ምዃኑ ብምግላጽ ኮኒኑ ኣሎ ቀዳማይ ሚኒስተር ነተንያሁ ነዚ ውጥን አውጪ ዘሎ ኣብ ዝሓለፈ ወርሒ ሚያዝያ ኣብ ዝተኻየደ ባይታዊ ምርጫ ንሱ ዝመርሖ ሰልፊ ድሕሪ ዘጋጠሞ ስዕረት ነቶም ንኩሎም ኣብ ምዕራባዊ ገማገም ዝርከብ ሰፈራታት ኣይሁድ ምስ ግዝኣት እስራኤል ንምጽምባር ዝጽውዑ ዘለዉ ተቃወምቲ ሰልፍታት ሃገሩ ባይታ ንምኽላእ ምዃኖም ተንተንቲ ፖለቲካውያን ዝሕብሩ ዘለዉ
ኣብቲ 2400 ኪሎሜትር ስፍሓቱ ሕሉም ዮርዳኖስ ናይ ምዕራባዊ ገማግም 65,000 ፍልስጤማውያንን 11,000 እስራኤላውያንን ሰፈሩ ከም ዘለዎ ይግለጽ። እስራኤል መጀመርያ ናይዚ ዓመት እዚ ንሮራታት ጎላን ምስ ግዝኣታ ናይ ምጽንባር ስጉምቲ ድሕሪ ሙሳዳ ካብ ማሕበረሰብ ዓለም ተሪር ተቃውሞ ከም ዝገጠማ ኣይርስዓን። ኣብ 2018 ኣብ መንጎ ደቡብን ሰሜን ኮርያ ዝተጀመረ ኣብዚ እዋን እዚ ግና ዛሕቲሉ ዘሎ ዲፕሎማሲያዊ ዝርርብ ናበይ ኣንፈት ከም ዘምርሕ ንጹር ኣብ ዘይኮነሉ እዋን ክልቲአን ሃገራት ወተሃደራዊ ዓቕምታትን ንምሕያል ዘካየድዎ ንጥፈታት እናዓረገ ይመጽእ ከም ዘሎ ተሓቢሩ። ብመሰረት ወተሃደራዊ ጸብጻባት ኣብ 2018 ወተሃደራዊ ባጀት ደቡብ ኮርያ ካብ ናይ 2017 ብ7 ሚእታዊት ብምዝያዱ ናብ 43.1 ቢልዮን ዶላር ክብል እንከሎ ሰሜን ኮርያ ብወገና ቀንዲ መከላኸሊ ሉዓላውነታ ምዃኑ እንትገልጾ ምምዕባል ዝተፈላለየ ኣዕነውቲ ኣጽዋር ብዝለዓለ መልክዑ ተውፅሎ ከም ዘላ ተፈሊጡ። ደቡብ ኮርያን ኣሜሪካን ዘካየዱ ሓባራዊ ወተሃደራዊ ልምድ ኣትሪሩ ክቃወም ዝጸንሐ መንግስቲ ሰሜን ኮርያ ብ9 መስከረም ኣብ ዘውፅኦ መግለጺ ደቡብ ኮርያ ዝሸመተቶ ዘመናዊ ኣጽዋር ንውግእ ተውታኺ ምዃኑ ብምጥቃስ ክስዕብ ንዝኽእል ስግኣት ንምዕጋት ድልውነቱ ክዕቢ ምዃኑ ሓቢሩ። ደቡብ ኮርያ ተካይዱ ዘላ ሸመተ ዘመናዊ ኣጽዋር ንዝተበጽሐ ስምምዕ ዝጥሕስን ንሰላም ሓውሲ ደሴት ኮርያ መሊሱ ዝሕምርጉን ምዃኑ ብምግላጽ ድማ ንምክልኻሉ ዘኽእል ምምዕባል ናይ ሓጺር ርሕቀት ሚሳይል ከም ዝቕጽሉ ኣነጺሩ። ሰሜን ኮርያ ብ9 መስከረም ፈተነ ስርዓት መወንጨፊ ሮኬታት ከም ዘካየደትን ፕሬዚደንት ኪም ጆን ኡን በአካል ከም ተዓዘቡን ይግለጽ። እዚ ሓድሽ ፈተነ ሰሜን ኮርያ ኣብቲ መዳይ ኣጥርያቱን ዘላ ዓቕሚ ዘንጸባርቕ ምዃኑን ኣብ ልዕሊ ደቡብ ኮርያ ስግኣት ከም ዝፈጠረን ወተሃደራውያን ተንተንቲ ይገልጹ። ደቡብ ኮርያን ኣሜሪካን ነዚ ሓድሽ ፈተነ ኣመልኪተን ዛጊት ዘውፅኦ መግለፂ እኳ እንተዘየለ ምምሕዳር ፕሬዚደንት ትራምፕ ኣብ ቀረባ መጻኢ ዳግም ክበራበር ምዃኑ ዝገልጾ ዘሎ ዲፕሎማሲያዊ ዝርርብ ምስ ሰሜን ኮርያ ባዕልቷ ከይጸልዎ ዘስግእ ምዃኑ ግና ይሕበር። ፕሬዚደንት ዶናልድ ትራምፕ ንኣማኻሪ ሃገራዊ ጸጥታ ጆን ቦልተን ስራሕ ከቋርጽ ብ10 መስከረም ኣዚዙ። ፕሬዚደንት ትራምፕ ነዚ ስጉምቲ ዝወሰደ ጆን ቦልተን ኣብ ሓያሎ ጉዳያት ብሓፈሻ ፖሊስታት ወፃኢ ኣሜሪካ ድማ ብፍላይ ክሰማዕ ከም ዘይከኣለ ብምግላጽ እዩ። ጆን ቦልተን ብፍላይ ኣብ ኣተሓዛ ጉዳይ ሰሜን ኮርያ፣ ኣፍጋኒስታንን ኢራንን ምስ ፕሬዚደንት ትራምፕ ከም ዘይተረዳደዩ ቤት ጽሕፈት ዋይት ሃውስ ዝሕብር። ኣሜሪካ ኣማኻሪ ሃገራዊ ጸጥታ ኣሜሪካ ጆን ቦልተን ኣብ ዝሓለፈ ወርሒ ለካቲት ኣብ መንጎ ፕሬዚዳንት ሰሜን ኮርያን ኣሜሪካን ዝተኻየደ ዝርርብ ብዘይ ዝኾነ ስምምዕ ክዛዘም ኢድ ከም ዝነበሩ እዮም ላዕለዎ ሰመዚ ኣሜሪካ ክወቕሱ ጸኒሖም። በዚ ድማ ምእላይ ጆን ቦልተን ካብ ስልጣን ዲፕሎማሲያዊ ዝርርብ ኣሜሪካን ሰሜን ኮርያን ዳግማይ ንምብርባር ንዝካየድ ዘሎ ጻዕሪ ደፋኢ ሓይሊ ከም ዝኸውን ፖለቲካውያን ተንተንቲ ህልው ኣህጉራዊ ኩነታት የጋውሑ ኣለዉ። ፕሬዚደንት ትራምፕ ዝመጽእ ሰሙን ሓድሽ ኣማኻሪ ሃገራዊ ጸጥታ ክረቁሕ መደብ ከም ዘለዎ ኣፍሊጡ ኣሎ። ኣብ ምብራቕ ኣውስትራልያ ተኸሲቱ ዘሎ ባርዕ መሮር ብዘሎ ብርቱዕን ደረቕን ንፋስ ተሰንዩ ናብ ህዝቢ ብብዝሒ ዝርከቡ ከባቢታት ብምልሓሙ ብኣማይ ዝቑፀሩ ካብ ቤት ንብረቶም ክመዛበሉ ኣገዲዱ። ኣብ ክፍላተ ሃገራት ኩዊንስላንድን ኒው ሳውዝ ዌልስን ጥራይ ልዕሊ 140 ሓደጋታት ባርዕ መሮር ተኸሲቱ ከም ዝርከብ ዝገለጹ ሰመዚ ሲቪላዊ ድሕነት ኣውስትራልያ ኣሽሓት ሄክታር ከም ዝተሃሞ ኸረዲዮም ብ10ታት ዝቑፀር ኣባይቱን ከም ዘዕነወ ተሓቢሮም። ሓያሎ ካብቲ ባርዕ መሮር ደይመደ ኢልካ ዝተበገሰ ክኸውን ዘለዎ ተኽሎታት ልዑል ምዃኑ ዝገለጹ ሰመዚ መጥፋእቲ ሓዊ ኣውስትራልያ መርመራታት የካይዱ ከም ዘሎ ኣፍሊጦም ኣለዉ። እቶም ሰመዚ ኣብ መግለጺኦም ብውሕዱ ክልተ ካብቲ ተኸሲቱ ዘሎ ባርዕ ብታሕቲ ዕድመ ቆልዑ ከም ተበገሰ ከም ተረጋገጸ ብምልካት ዜጋታት ባርዕ ዘውርዱ ዕንወት ተገንዚቦም ደቆም ከንቅሑ መኺሮም ኣለዉ። ኣብ መወዳእታ መጠን ናይ ወፃኢ ንግዲ ቻይና ኣብ ዝሓለፈ 8 ወርሕ ብ3.6 ሚታዊት ከም ዝዓበየ ስታቲስቲካዊ ጸብጻብ ሓቢሮም። ብመሰረቶም ጸብጻባት ጠቕላላ ሰደድን እታውን ቻይና 20.13 ትሪልዮን ዩዋን ከም ዝበጽሐ ተፈሊጡ። ይኹን እምበር መጠን ሰደድ ቻይና ናብ ኣሜሪካ ኣብዘን ዝሓለፋ 8 ወርሕ ብ3.7 ሚታዊት መጠን ካብ ኣሜሪካ ናብ ቻይና ዝኣቱ ድማ ብ23 ሚታዊት ከም ዝጎደለ ኣብቲ ጸብጻብ ተጠቒሱሎ። ጠንቂ ናይዚ ተሪኦ እዚ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው ምዃኑ ተገሊጹ። እቲ ንግዳዊ ዘይምቅዳው ንዕብየት ቁጠባ ዓለም ብሓፈሻ ቁጠባ ክልቲአን ሃገራት ድማ ብፍላይ ብኣሉታ ክጸልዎ ከም ዝኽእል ክኢላታት ናይቲ ዓውዲ ክእምቱ ጸኒሖም እዮም። ውድብ ንግዲ ዓለም መጠን ዕብየት ቁጠባ ዓለም ኣብ 2019 ካብ 3.7 ሚታዊት ናብ 2.6 ሚታዊት ክጎድል ተኽሎታት ከም ዘሎ ኣቐዲሙ ምሕባሩ ኣይርስዓን። ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ ናይ ስራሕ መዓልቲ